በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስማይ መምህር ገብረ አምላክ ዘርአይ ይበሃል። ኣብ ከተማ ውቅሮ ደብረ ጽጌ ቅዱስ ጊዮርጊስ ወአቡነ አረጋዊ ቤተክርስቲያን መገልገሊ እየ ማለት እዩ። እሺ መንእሰይነት ወይ ከዓ መንእሰይ ዕድሚኡ ካበይ ናብ እዩ ዝብል ሕቶ ኣብ ዝተፈላለየ ዓውዲ ዘለዉ ሰባት ኣብ ዝተፈላለየ ናይ ዕድመ ክልል እዮም ዝመቕልዎ። ካብ 18 እስካብ 29 ዝብሉ ኣለዉ። ካብ 20 እስካብ 35 ዝብሉ ኣለዉ። በቤተ ክርስቲያንና ሊቃውንቲ ኣገላልፃ ግን እቲ ናይ ሰብ ዕድመ ብምሉኡ ኣብ 4 ብምምቃል ለተን 4 ባህርያት ስጋ ብምሃብ ብማዕረ ብምምቃል እዚ እውን ልበ ኣምላክ ዳዊት ኣብ መዝሙር 89 ዝተናገሮ ሃይለ ቃል ዋቢ ብምግባር ማለት ምንጪ ብምውሳድ ወመዋዕለ ዓመት ይነሰ ሰብአ ክራማት እመሰ በዝሃ 80 ዓም ወፈድፋድ ንሰምላ ጻማ ወህማም ናይ ደቂ ሰባት ዕድመ 70 እዩ ተበዚሑ 80 ካብኡ ላዕሊ ግን ሕማም እዩ ከም ዝበለ ልበ ኣምላክ ዳዊት እቲ ማእኸላይ ብምውሳድ 80 ዕድመ እዩ ኢሎም ብምሕሳብ እዘን 80 ዚኣተን ለ4 ብምኽፋል ናይ ንፋስነት ዕድመ ካብ ህፃንነት እስካብ 20 ናይ እሳትነት ናይ ሓውነት ዕድመ ከዓ ካብ 20 እስካብ 40 ከምኡናወሉ ናይ ማይ ዕድመ ካብ 40 እስካብ 60 ና ያው እቲ ናይ መሬት ወይ ከዓ ናይ ሓመድ ዕድመ ከዓ ካብ 60 እስካብ 80 ዘሎ ብምኽፋል ይገልጽዎ። ዕድመ መንእሰይነት ዝበሃል ብናይ ቤተ ክርስቲያንና ማለት እዩ። ብናይ ቤተ ክርስቲያንና ኣገላልጻ ኮይኑ ብናይ ሊቃውንቲ ቤተ ክርስቲያን ዕድመ መንእሰይነት ኣብዚ ክልል እዚ እዩ ዝኸውን ማለት እዩ። ኣብ 20 እስካብ 40 ዘሎ እዩ። እዚ ዕድመ እዚ ከዓ ደቂ ሰባት ልቐጻሊ ህይወቶም ወሳኒ ዝኾነ ዕድመ እዩ። ወይ ብጸጸት ክነብሩሉ ምስ ዓወዩ ወይ ከዓ ብዓወት ክነብሩሉ ምስ ዓወዩ ወሳኒ ዕድመ እዩ ማለት እዩ። እዚ ዕድመ እዚ ብእሳ ካብተን 4 ባህርያት ስጋ በተን ናይ ሓውነት ባህሪ ስለ ዝገልጽዎ ሓዊ ከዓ ከም እንፈልጦ እንድሕር ብኣግባብ ተጠቒምካሉ ምግቢ የብስለልካ፣ ቆሪሩካ ይሙቐካ፣ ዝተፈላለዩ ነገር ጥቕሚ ተውዕሎ ትኽእል። ብኣግባብ እንድሕር ተጠቒምካሉ ግን ያው ንብረትካ ቃጺሉ ስባዕልካ እውን ከቃጽለካ ይኽእል እና እዚ ናይ እሳትነት ዕድመ እዚ ብኣግባብ እንድሕር ተጠቒመምሉ መናእሰይ ያው ውጻኢታዊ ዝኾኑሉ ዕድመ ክልል እዩ ማለት እዩ። ብሃብዞ ዝኒኦ ዝርአ ባህሪ ከዓ ኣብ መናእሰይ ብፍላይ ኣብዞ ዝኒኦ ዕድመ ዘለዉ ኣብዚ ክልል ዕድመ እዚ ዘለዉ ናይ ህርፋን ወይ ከዓ ትምኒት ሓያል ትምኒት ዝለዓለሉ ወቕቲ እዩ ማለት እዩ። ካሊእ ሓይለኝነት እውን ኣሎ። ምስቲ ስነ ህይወታዊ ለውጢ ተተሓሒዙ ጉልበቶም ዝብርትዐሉ ግዜ እዩ። ከም ድሌቶም ዝጎይሉ እዩ። መን ካማይ ዝብልሉ ግዜ እዩ። ተሓይሎም ዝገልጽሉ ኣነ ዝበልክዎ ይኹን ጌጋኦም ተኣሬምካሎም ወይ ከዓ ጌጋ ናታቶም ተረኺብካሎም ልባሳጨየሉ ዝተፈላለየ ግዜ እዩ። ኣብ ስምዒት ዝኣትሉ እውን ግዜ እዩ። ስለዚ እዚ ዘመን እዚ ያው ብእሳትነት ዝግለጽ ናይ እሳትነት ባህሪ ዝሕይለሉ ወቕቲ እዩ ማለት እዩ። እዚ ናይ መንእሰይነት ዕድመ ንኦርቶዶክስ መነሽኡ መልዓሊኡ ኦርቶዶክሳዊ ህይወት መልዓሊኡ መጽሓፍ ቅዱስ እዩ። ኣብ መጽሓፍ ቅዱስ ከዓ ናኩሉ ዓይነት ዕድመ ተኻቲቱ ይርከብ። ናይ ህፃንነት ዕድመ እንዮ፣ ናይ እሳትነት ዝበልናዮ ዕድመ፣ ናይ መንእሰይነት ዕድመ እንዮ። ኣብ መንእሰይነት ዕድመ ከዓ ብጽቡቕ ተጠቒመምሉ ዓወት ብዓወት ዝተጎናጸፉ መናእሰይ እንዮ። ከምኡ ከዓ እታ ዕድመ ብኣግባብ ብለይ ምጥቃሞም ከዓ ኣብ ውድቀት ዝጣሓሉ መናእሰይ ኣለዉ። ስለዚ መጽሓፍ ቅዱስ ቅኑዕ ዝኾነ መሪሕነት ይህበና ማለት እዩ ብመንእሰይነት። መንእሰይ ስለዚ ኣብዚ እዋን እዚ ሓያል እዩ ኢልና ኣለና። ሓይሊ ካብ ህፃንነት ይኹን ካብ ሽምግልና ልላዕሊ ሓይሊ ኣለዎ። እዚ ሓይሊ እዚ ልክዕ ከም ብኣምላክ ዳዊት ክጥቀመሉ ኣለዎ። ኣብነት ካብ መናእሰይ ብመንእሰይነቶም ጽቡቕ ናይ መንእሰይነት ዕድመኦም ዝተጠቐሙ ሰባት ኣብነት ተወሲድና ክልተ ሰባት እኳ ተወሲድና ካብ ብሉይ ኪዳን ሳሙኤልና ነቢዩ ሳሙኤልና ልበ ኣምላክ ዳዊት ክንወስድ ንኽእል። ምእንቲ ኸይነውሐና ልበ ኣምላክ ዳዊት ሓይለኛ ብዝነበረሉ ግዜ ንወለዱ ትእዛዝ ከኽብር ንወለዱ ክሕግዝ እስካብ ህይወት መስዋዕትነት
ምስ ተخዋሉና ምስ ኣናብርቲ لناي ولدو أباقع خلي قلبوتي تقم نيرو إذا قلبوتو زي جن بجزاوير حيلو مخانو نأمنة بقلبوتي كم زي غيريلو تيتمكحة إتو قلبوتي تقملو تحيا لنتو لخالي لتمكحتي من كماين مالتي كونسي لبيت سول محجاز كاو حلفو لهاجرو المحجاز ولا تتقملو جزي نيرو إت لمن لا إسرائيل أنيقو زنبرة جوليات زبهل بمنتاي يسعر وثيلنا بس شعيت زنبرة منسي داويت شعيتو بتمنسينتو تتقيمو لهاجرو لتقملو جزي كاو تنقل الحالو جزي له سلازي كامل بأملاك داويت هذا داويت بقول نجار تساقعلو يو بهافتت هيلنا هافتامي داويت بزو هافتات النور شو عت هافتات النور بقول وتون كامت نقول لنا لنبساتي قريه لشنفه حيال سبي نير داويت بقول وتون تخيلنا سلطان وون تخيلنا بسلطان وون ات قنچو زبحال لاي اسرائيل سلطان ወይ ከዓ ንግስና ለሓዘ ሰውዩ በሃፍቲ በስልጣን በሽመት ብልተፋላለየ ማለት ብዝና ተይኸድና እውን ከም ልብ አምላክ ዳዊት ምን ተፈሊጡ ካው ላዕሊ ስለዚህ ለምንታይ በአግባቡ ስለልተጠቀመ እዩ ህይወቱ መስምንታ ህይወቱ ሀመይ ገይሩ ስለልተጠቀመ እዩ ተይልና ግን አነ ሲሉ አመዝመረ ዳዊት 72 ቁጥር 28 አነ ናብ እግዚአብሔር ምቅራብ ይሕሸኒ እዚያ ኢሉ ከዓ በተግባር ስለልፈጸመ عود كوينو مالتي هيوتو أرثوذكساو منእሰይ እውን ብዝካኣል መጠን ልክ ከምታ ኣብ መጽሓፍ ቅዱስ ዘለው ከም ዳዊትና ከም ነብዩ ሳሙኤል ከም ተፈላለዩ መናእሰይ ዝነበሩ ነብዩ ሳሙኤል መንእሰይ እናሃለ ካብ በዛነቱ ጀሚሮ መንእሰይ እውን ካብ ቤተ መቅደስ ይፍለይ ነይሩ ካብ ቤተ መቅደስ ምፍላይ ጥራሕ ግን ኣይኮነን እቲ ህይወት ክነብሮ ዘለዎ ኣብ ቤተ መቅደስማ ኣፍኒንና ፊንሃስ እውን ነይሮም ነገር ግን እቲ ህይወቶም ቤተ መቅደስ እናሃለዩ በአግባቡ ተጠቀሙሉ ሳሙኤል ግን ኣብ ቤተ መቅደስ እናሃለዩ በአግባቡ ተጠቀሙሉ ዕውት ከዓኸዩ ልብ አምላክ ዳዊት ሁሉ ተመሳሳሊ ናብ ቤተ መቅደስ እናወረ ፍቅሪ ለወይኑ እዩ ታይብል ነይሩና አምነተ መዝሙሩ ኣብ መዝሙር 26 አሃተ ሰአልኩ ወለ እግዚአብሔር ወቸሃ አሃስስ ከመ እድር ቤቶ በኩሉ መዋለ ህይወቴ ንእግዚአብሔር ሓንቲ ነገር ለሚነዮ ኣብ ቤቱ ሓድር ንዘለዓለም ሓድር ኢሉ ከም ዝተናገሮ ያው ናይቶም መጽሐፍ ቅዱስ ዘለው መናእሰይ ናይ ህይወትና ብራ ተኸቲሉ ተኸይድ መንእሰይ በስጉ ይኹን በነውሱ ዕውት ይኸውን ማለት እዩ ህዝውን ከምታ አንተ ወዝወልናዮ ናይ መጽሐፍ ቅዱስ መትከል ተኸቲሉ ዝኸይድ ሰብ ማንኛውም ሰብ ኦርቶዶክሳዊ ይኹን ካሊ ዝበለዘ ቁመናና መንፈሳዊ ቁመናና ስጋው ቁመና ክህልዮ ይኽእል ኦርቶዶክሳዊ መንእሰይ ምስ እግዚአብሔር ዘለዎ ረኽቢ ኣብ ምንታይ እዩ ከጅምር ዘለዎ ተተኻኢሉ ወዲ 12 ዓመት እናሃለየ መድኃኔ ዓለም ኢየሱስ ክርስቶስ ወለዱ ካብ ወለዱ ኣጋጣሚ ተፈልዩ ጠፊእዎም ነይሩ ተኣልሹ ግን ምንታይ ተረኺቡ ተይልና ኣብ ቤተ መቅደስ ተረኺቡ አልሽም 3 መዓልት ለአክል ረኸብዎ ኣብ ቤተ መቅደስ እዩ ከምታ ህዝ ዘሎ መንእሰይ ኮነን ህዝ መንእሰይ አልሽ ከም ምንታይ አኻ ተረኸቦ ካብ ገዝኡ ኸይዱስ ተሰይኑ ተተዋይሉ ተአልሽም ምንታይ ይርከብ እዚ ማን መንእሰይ ክመልሶ ይኽእል እዩ ምስ እግዚአብሔር ዘለዎ ረኽቢ ኣብ ቤተ መቅደስ እዩ ጅምር ክርስቶስ እውን ለምንታይ ዳኣ ዝኹሉ ከምዚ ጌርካና ክንልሸካ ለኣኻ ምስ ወለተዱ ኣብና ቦይ ገዛ ኸውን ከም ዝግበአኒ ዶ ኣይትፈልጡን ይኹም መድኃኔ ዓለም ኢየሱስ ክርስቶስ ብንእሽተይ ህፃኑ ኣብ ቤተ መቅደስ ነይሩ ምስ ዓበይ ወዲ 30 እውን በየምኩራቡ ወይ በየቤተ መቅደሱና ኸደ ኸምህሪና ንሪኦ ምስ እግዚአብሔር ረኽቢ ኸመይ ገይሩ ከካይድ ይግባእ መንእሰይ ተይልና እዚ ቤተ መቅደስ ተመፂና እግዚአብሔር ከመይ ገይሩ ከምንረኽቦ ባዕላ ከተምህራኦ እያ እቲ ናይ ጸሎት ህይወት ድዩ እቲ ናይ ጾም ህይወት ድዩ እቲ ናይ ምጽዋት ህይወት ድዩ ምስ እግዚአብሔር ንራኸወሎም ዓንደታት ወይ ከዓ ዕጥቅታት ታይ ምዃኖም ባዕላ ቤተ መቅደስ ስለተምህሮም ኣብ ቤተ መቅደስ ለእግዚአብሔር ክረኽቦ አንተ ወዘወልናዮ ኣሎ ሳሙኤል ኣብ ቤተ መቅደስ ረኺብዎ ዕውት ኮይኑ ስለዚ ምስ እግዚአብሔር ከዓ ብትዕቢት ኣይኮነስ በትሕትና ይርከብ መን ከማይ ብምባልታ ኣይኮነስ ስለ ኣብ ወጣትነቱ ዘሎ ስምዒት ለይስምዑ ማለት ይኮነ ኦርቶዶክሳዊ ወጣት ማነው መንእሰይ እትን ማንም ለስምዑ ክስምዑ እዩ ነገር ግን
تمن كماينت زبل ناي إساتنت عدمة بتحتنا غيره يقبع بتحتنا تغيره እግዚአብሔር كع تحوتان يخبر تعيتنياتك كع يوارد مس እግዚአብሔር بتحتنا يم كمتم خلت لا بيت مقدس مخاد اندحتنا غيرنا خوينا بيت مقدس تحاده خل منتا يلخيد كصلا يلخيد فريساوينا قراصي لا بيت مقدس انتخدو اتحاده فريساوي كم نفلطو انا خمزي غيره اب سومن كلته غيزي يصومي مصوت سراق لي جبر كان يصلي تحاده ግን بتحتنا انا باريا خمحرني ካብ ሓጢያተይና ወለ ይጽሊ እግዚአብሔር ግን ለይኑ ልዕለብልዎ ለተልባዕሉ ትሕት ዘበለ ስለዚህ ምስ እግዚአብሔር ለና ረኽቢ بتحتنا ኢና ንጅምሮ ኣብ ቤተ መቅደስ እዩ ዚኻ አልርከብ ቤተ መቅደስ ትሕትና ተምህር ጸሎት ተምህር ጾም ተምህር ስለዚህ በሐፈሻ ምስ እግዚአብሔር በጸሎት በጾም በመጽዋት በስግደት ወዘተ እቶም መንፈሳዊ እሴታት ወይ ከዓ ጸጋታት በመጥቃም ምስ እግዚአብሔር ረኹ ከጠንክር ይግቦ መናሰይ ብዙሓት ፈተናታት ይገጥሙዎም እዩ በዋናነት ክንርኢ ተለና ግን ለህይወቶም መባላሸይ ሰይጣን ዘቅርበሉ ፈተና ለመንእሰይ ሰይጣን ጥራሕ አይኮነን መናእሰይ ይኹን ማንም ክርስቲያን ፈተና ካብ ተፋላለ አንፈት ይልመጽእ ካብ ሰይጣን ልመጽእ ፈተና አሎ ካብ ነባዕልኻ ናይ ስጋ ትምኒት እውን ልመጽእ ፈተና አሎ ካብ ዓለም ተምጸልና ፈተና አሎ እግዚአብሔር ለምጸልና ፈተና አሎ ካብ ኩሉ ላዕሊ ግን ካብ እግዚአብሔር ልመጽእ ፈተና ተጠንቀቅና እውን ክንጥንቀቆ ይንኽእል ካብ ኩሉ ላዕሊ ግን ካብ ሰይጣን ልመጽእ ፈተና ከውድቕ ኮነ ተብሂሉ ልመጽእ ፈተና ስለዝኾነ ካብኡ ኢና ክንጥንቀቅ ዝግበአና ብምንታይ ይፍትኖም ወጣት ሰይጣን ብምንታይ ይፍትኖም ለልሕቶ ተሓቲትና ለባዕልና ተቆጽረ ሓደ ያው ናይ ዝሙት ፈተና እዩ ናይ ሓውነት ዕድመ እዩ ኣለና ናይ ተቃራኒ ጾታ ድሌት ልብርትዕሉ ዕድመ እዩ ኣለና እዚ ከዓ አግባብ እንደህለይ ተጠቀምናሉ ከም ሰምሶን መጨረሻና ጽልመት ክኸውን ይኽእል እዩ ዓይንኻ ምዕዋር ክኸውን ይኽእል እዩ መጨረሻው ሞት ክኸውን ይኽእል እዩ ከም ዝፍለጥ ኣብ ዓለም ዝመጹ ናይ ዝሙት ፈተና ብዝሙት ለመጽ ዓለም ለኻው ፈተና ማዓት እዩ ተንዓበይት ሰለስተ እኳ ተገሊጽናየን ኣብ ሰብኣትካት ዝነበረ ናይ ኖህ ኣብ ኖህ ግዜ ዝነበረ ናይ ጥፍኣት ማይ መልዓል እዩ ዝሙት እዩ ሶዶምና ጎሞራ ዝነበረ በዓለም ልፍለጥ ከተማ ላብ ሙት ባሕር ተቀየረሉ መቅጻዕት እውን ናይ ዝሙት እዩ ኣብተ ህዝ ዘለናሉ ዕድመ እውን ተኾነ ኣብተ ህዝ ዘለናሉ ዘመን እውን ተኾነ ስጋ ወዲኡ ዓጽሚ ስጋ ወዲኡ ደም ወዲኡ ዓጽምን ጅማትን ለቅሪ ሕማም HIV ዝበሃል ኣሎ ህይወት ካለ መሳኣቅን ስለዚህ እዚን ከምዚ ዝበሉን ከይመጽእ ካብ ፈተና ካብ ሰይጣን ፈተና ምጥንቃቅ የድለና ስለዚህ ፈተና ሓደ ዝሙት እዩ ብፍላይ ንደቂ ተባዕትዮ ከዓ ብምርኣይ ተይቀረ ብዝሙት ክጥለፍ ይኽእል እዩ ደቂ ኣንስትዮ እውን ተመሳሳሊ ናይ ምንዝርና ገይጺ ምንዝርና ብምብዛሕ ማለት እዩ ጥራሕ ዘማንካ ኮይንካ ምኻድ መናእሰይ ልምስሓ ማለት እዩ ጥራሕ ዘማንካ ኮይንካ ተፈላለዩ ነገር ኣብ ሰውነትካ ቅርጽ እናውጻኻ ጨጉራ ዓይንኻ ናቀንደብካ ብቻ ናይ ምንዝርና ገይጽታት ብምብዛሕ ከፍተኑ ይኽእሉ እዮም ስጥራሕ አይኮነን ብፍላይ ኣብ ዘመንና ዘሎ መንእሰይ ግዜ ብዘይ አግባብ ኸጥቅሙ ዝኽእሉ ግዜኻ ከባኽኑ ዝኽእሉ ዘመኑ ዝወለዶም ቴክኖሎጂታት ኣለዉ ቴክኖሎጂ ብዙሕ ጠቃሚ ጎኒ ኣለዎ ጠቃሚ ጎኒ እንዲያም ልበዝሕ ተርእና እዩ ብሚድያን እናገር ዘለና ኣብ ርሑቕ ብዙሕ ዓመታት ክወስድ ዝኽእል መንገዲ ኣብ ሰዓት ኣብ ደቂቃታት ስራሕቲ ልፍጸመሎ ብቴክኖሎጂ እዩ ሰብ ብምድሪ ልሽከርከር በሰማይ እውን ክበርር ልገበሮ ቴክኖሎጂ እዩ ከምዚን ወዲ ከምዚን ጥቅምታት እኳ እንተሃለዮ ጉድኣት ሙዚስ ተተሓሒዙ ጉድኣት ከዓ ዘስዑ ናይ ቴክኖሎጂ ውፅኢታት ኣለዉ ንኣብነት ኣብ ቃል እግዚአብሔር ኮፍ ኢልካ ለኸይትምሃር ብዘይረብሕ ዘፈናት ድዩ ዳንኬራታት ድዩ እናረእኻ ግዜኻ ምሕላፍ ናይ መንእሰይ ሓደ ፈተና እዩ እኒሀዚ ልተፈላለዩ ናይ ምዕራባውያንና ናይ ስታይ ፊልምታት ብምርኣይ
ግዚኡ ካብ ቃል እግዚአብሔር ወፃእ ኮይኑ ካብ ጸሎት ወፃእ ኮይኑ ዘሕልፈሉ ግዜታት ኣሎ እዙይ እውን ባዕሉ ዓለም ለምጻቱ ለፈተና እዩ ለተፈላለዩ ፈተናታት ክመጻ ይኽእል ይመንእሰይ ስለዚ ካምቲ ዕድምኡ ዘመውዝኔው ፈተናታት ክጥንቀቀሎም ይዝግባ ሐዋርያ ጳውሎስ ከም ዝተናገሮ ብለይ ሰባኺ ካመይሎም ይሰምዑ ተይተሰባኺ ተይሰምዑኻ ካመይሎም ጽድቅ ይሰርሑ ኢሉ ከም ዝተናገሮ መንእሰይ ለተፈላለየ ፈተና ውግእ ስለዝኾነ ለዝውግእ እዚ ዘሸንፈሉ መፍትሒ ቁጽር ሓደ ኮፊልካ ቃል እግዚአብሔር መምሃር እዩ ቃል እግዚአብሔር ተምሂሩ ተኾይኑ ከምቲ ልበ አምላክ ዳዊት ዝገለጾ ኣብ ወሰን ባሕሪ ለተተኸለት ተኽሊ ወትሩ ቆጽላ ከም ዘይረግፍ ናጠጣዕት ከም ትነብር እዩ ዝኸውን እንድሕል ቃል እግዚአብሔር ልምሃር ኮይኑ ሓደ ሰብ ነቲ ዝመጽእ ፈተና ኳስ አመጻጻ ሰይጣን ዘይፈልጥ ሲኽጸድቅ ይበል ከም ዝብል ወለዲ አመጻጻ ሰይጣን ቃል እግዚአብሔር ከምህሮ እዩ ስለዚ ቁጥር ሓደ ቃል እግዚአብሔር ክመሃር ኣለዎ ካልኣይ ዓላምኡ ክስሕት የብሉን ተዓንቶ ዝበልናዮ መንእሰይነት ካፍቲ 4 ናይ ዕድመ ክልል እትወሳንና ለህይወትካ ጠቃምን ጎዳእን ትስርተሉ ወቅት እዩ ይላልና ስለዚ ትናይ ቀጻል ዓላማ አርሒቁ ክርኢ ይግባእ ካብ ኩሉ ላዕሊ ግን ለዛው ዝንየ መልሲ መጽሐፍ ቅዱስ ይመልስናሞ ላፈተና ኸይታቱ ተጊኹም ጸልዩ አውሉ ኾነ ከወዲቅዳት ኮይና ሰይጣን ላ ውሽጥና ኳአታአትስ እዚ ሰይጣን እዚ ኳስ በምንታይ ከም ለወጽእ መጽሐፍ ቅዱስ ይነግረና እዚ ዓይነት እዚ ብዘይካ ብጾምን ብጸሎትን አይወጽእን ዘይምጽላይ ማለት ዘይሙጻም ማለት ኢድካን እግርኻን አጣሚርካ ላፈተና ባዕልኻ ምእታይ ማለት እዩ ምክንያቱ ትጉሁ ወጸልዩ ከመ ኢትባኡ ዝተመንሱት ላፈተና ኸይታአቱስ ተጊኹም ጸልዩ ስለዚህ ያው ጸሎት ናይ በዓል ክርስትና ኮይንካ ሰንበት ወይ ከዓ ሚካኤል 12 ወርሕ ምሳአቴ በዓለ ማርያም 21 ወርሕ ምሳአቴ ተይኮነስ ማንም ኦርቶዶክስ ወጣት መዓልት ክጽልይ ይግባእ ጸሎት ምን ዋሕን ዘይ ምን ዋሕን አይኮነን ሓጻር ጸሎት እውን ክትከውን ትኽእል እያ ክንደ አቡነ ዘበሰማያት ለዓብ ጸሎት እውን የለን ንእግዚአብሔር አምላኹ ሰላም አውዒሉ ህይወት እውን ሰላም ክገብሮ ክጽልይ ኣለዎ ትዝመጽእ ፈተና እግዚአብሔር ከዓ ከሕልፈሉ እዩ ማለት ከም ለየውድቆ ይገብር ማለት እዩ ክርስቲያን ማለት ለይፍተን ማለት አይኮነን ክርስቲያን ክፈተን ግዴታ እዩ ወጣት ከዓ ከምኡ ተመሳሳሊ ለዘው ዝንኦ ፈተናታት ቃል እግዚአብሔር በመምሃር በመጽላይ በመጻም መፍትሕ ክገብርዎ ይኽእሉ መንእሰይነት እቲ ዕድመ ክልል ለህይወትካ ወሳኒ እዩ ናይ እሳትነት ወይ ናይ ሓውነት ዕድመ እዩ ከምታ አንተ ወዘወልናዮ ሓዊ እንድሕር ተጠቂምካሉ ጠቃሚ እዩ እንድሕር በአግባብ ዘይተጠቀምካሉ ከዓ ገዛኻን ባዕልኻን ህይወትካን ከቃጽል ዝኽእል እዩ ብሸለልትነት እንድሕር ሕሊፍካዮ ሓዊ ንእሽተይ ክርቢት ወይ ከዓ ሽምዓ ኣብ ዘይኮነ ስኡልካ ገዲፍካያ ተኸይድ ካብ ገዛኻ ብዘይ አግባብ ሸለልትነት ሃልዩካ ብሸለልትነት እንድሕር ሕሊፍካያ ትገዛ ቃጺላስ ገዛኻ ጥራሕ ለይኮነስ ናይ ካልእ ህይወት ሰባት እውን ከተቃጽል ትኽእል እያ አውዝ ዕድመ ዝኽልል እውን ተመሳሳሊ እዩ ፈሊጥና ብደንቢ بصراحة ندحل زي حلفنا يو زي عدمزي بأقبام ندحل لي حلفنا يو تصيتنا ولا ينملس بزح حساب هذي أنا كوزو زنيو جزي أوزي خمسة تتجبر نيركو أوزي يمقارخون نيرة ويكع أوزي بأقبام وسر حلو تدخل إذا أوزني أسوي للشلل تنسى لحلف ويا لناتنا صحة رئيم قالوا خاش هلفت عدم الساز الصراحة عوت كوينو بسقو يخون بنوسو عوت له خنا سبك عطري شما قال له خينكا قلبت يليك تسرح ولا لا يمسان عقمنها الليكا فترتنا الليكا كم دليتك اخذ قوي كم دليتك اخذ تسرح قلبت يتقل مكاي هزان كوين كون موساني ابيكاي تخكلنيا وساني ولا يتوسن فلطات يلن
እዝና ዕድመ እዚ እዝና መንእሰይነት ዕድመ ግን ወሳኒ ዕድመ እዩ ብጉልበትዋ ትሰርሐሉ ውሳኔ ክትወስነሉ ትኽእል ዕድመ እዩ ስለዚ ኣብዚ ዕድመ ክልል እዚ ከዓ ቁፅሪ 1 ትምህርቲ ስለለየ ቋርጽ ትምህርቲ ናይ ዕድመ ልክዕ ከይዲ እዩ ፕሮሰስ እዩ ትምህርቲ ማለት ኣብ ሕቁ ፈደኻ ኮይንካ ኳስ ምብላዕ ትመሃር ምጥዋው ትመሃር ተፈላለየ ኮይንካ ካብ በፃንነትካ ኣብ መንእሰይነት ብፍላይ ክልቲኡ ዓይነት ትምህርቲ ክመሃር ኣለዎ ዓለማዊ ትምህርቲ መንፈሳዊ ትምህርቲ ዓለማዊ ትምህርቲ ክበሃል ተሎ ንግዲ ክኸውን ይኽእል እዩ ፅርበት ክኸውን ይኽእል እዩ ዝተፈላለዩ ነገር ክኸውን ይኽእል እዩ ትናስኳላ ትምህርቲ እውን ክኸውን ይኽእል እዩ ዝተፈላለዩ ዓይነት ትምህርቲ ሕማቕ ትምህርቲ እውን ስለ ዘሎ ፈሊኻ እቲ ትኽክለኛ ለህይወትካ ዝጠቅም ትምህርቲ ምምሃር ትምህርቲ ክንተለና መንፈሳዊ ትምህርቲ እውን ተመሳሳሊ ምክንያቱ ናይ ክልተ ዓለም ሰባት ኢና ንሕና ደቂ ሰባት ክንበሃል ናይ ክልተ ዓለም ነበርቲ ፍጡራት ኢና ብስጋናው እዚ ክንነብር ኢና ብነብስና ከዓ ኣብ ካሊእ ዓለም ኣሎ ተዳለየ ኣብ ክልቲኡ ዓለም ጽቡቕ መሪሕነት ክህልየና ጽቡቕ ህይወት ክህልየና ትምህርቲ መንፈሳዊ እውን ወሳኒ እዩ ስለዚ ኦርቶዶክሳዊ ወጣት መንፈሳዊ ትምህርቲ እውን ክመሃር ኣለዎ ዓለማዊ ትምህርቲ እውን ክመሃር ኣለዎ ልጠቕሞ ክወስድ ኣለዎ ትናይ ስምዒታዊ ባህሪ ከዓ ኣብ ገደል ስለለጽድፍ መሪፁ ክወስድ ይግባእ ሶምሶን ዓይኑ ዝዓወረ بسمعت نانجرت النهاليت مشترو استيت حيل خاقول واتكان نجار نمن تاي مهانو ناولتو تدقق ما حتى النهاليت بسمعت سل الفتوات راح تناسمعت شلوعي لين الجر مستير تناجيرو بعد وديقو مالتي زي أحاسس كويناتو قتيلاتو مالتي متشرشاو سلزو وطاتون أو زوزن بسمعت زاتيو وسانة سوسانيا خاقوري خلين استيلو خمكرو ያው ኣብ መንእሰይነት ህርፋን ስለዘሎ ሁሉ ለይራኻ ለይመኮርካዮ ነገር ናይ ሙሙካር ድሌት ስለዘሎ እስታው ዝኒ አሽጋራ ከመኮራ ወላ ለቀድ ጣሊያ ይሰት ያይሉ ሓንቲ ግዜ ምስ መከራ ሱስ ወልፉ ኮይናት ለዘላለም ከተጥቋዕ ትኸልያ ጫት ልግዜ እስቲ ለሙሙካር ለአክሊሉ ሞክሩን ለዘላለም ወልፉ ኮይናት እስካ ዕድመን ኩል ወልፉ ክትኮነ ትኸልያ ስለዚ ዕድመዚ ወሳን ዕድመ ስለዝኾነ አውዚ ዕድመዚ ንገብሮ ማንኛውም ነገር ተጠንቂቅና ክንገብሮ ለመናእሰያት ብሙለና ለአይ ሓዊሱ ማለት እዩ ያው ኣነኳ ከመን እሰይኑ እሽተይ ከይደድ እንደኾንኩን ያው እስካ ከምትና ቦታትና ከፋፍላተ ኮይኑ ብዝኾነ ግን ለመናእሰይ ብሙሉኦም ኣብዚ ዕድመዚ ብልተኸኣለ መጠን ያው ክትጥቀሙሉ ይግባእ ናይ ስራሕ ሰባት ክኾኑ ይኽእል ኣብዚ ዝሰርሕዎ ለቐጻልውን ለኣቶም ጥራሕ ለይኾነስ ለቐጻል ልወልድዎ ውላድውን ወሳኒ ስለዝኾነ ኣብዚ ብኣግባቡ ክትጥቀሙ ከም ዘለዎም እየመልእኽቲ ከመሓላልፍ ዝደሊ